Hi guys, welcome to my channel. እንቋዳ ሐመጻኹም ሎሚ አብዚ ቻናል ናይ ከምቲ ወትሩ ሎሚ ውን አብ ማሕበራዊ ጉዳያት አብ ፖለቲካዊ አብ ቁጠባውን በሐፈሻ አፍልጦና ክንምባል ወይ ውን በሐፈሻ ብዙሕ ጊዜ አብ ዘልዕሎ ጉዳያት ማለት እዩ ሎሚ ውን ተመሳሳሊ ጉዳይ ሒዘ መፅእ ኣለኹ ማለት እዩ ሎሚ ንሪኦ ጉዳይ ብዛዕባ ማሕበራዊ ምህንድስና ወይ እውን እዚ ሶሻል ኢንጂነሪንግ ተባሂሉ ብዙሕ ግዜ ዝረበሉ ማለት እዩ ሶሻል ኢንጂነሪንግ ትርጉሙ ብዙሕ እዩ ማሕበራዊ ምህንድስና ክንብል ከለና ብዙሕ እዩ ትርጉም ኣለዎ ግን ሎሚ ኣብቲ ማሕበራውን ፖለቲካውን ቁጠባውን ኢና ክነድህብ ማለት እዩ ካልእ ትርጉሙ እንተዳዕሪና ሓደ ኣብ ናይ ቴክኖሎጂ ማለት እዩ ብፍላይ ኣብ ናይ ኢንተርኔት ኣብ ናይ ኣይቲ ወልድ ኣቲኻ ናይ ውርያት ሰባት ናይ ምስጢር ናይ ፓስወርድ ናቶም ተለፎን ወሲድካ ብፍላይ ከዓ ሃብታማት ፀለውቲ ሰባት ኣዳህሊልካ ወይ እውን ኣሽጊዕካ ወይ እውን ናይ ሓሶት ኢሜይል እንዳገበርካ ኣብቲ ውሽጢ ናቶም ምእታው እሞ ብኡቢልካ ከዓ ንዑሙ ጉዳእ ማለት እዩ ሕጂ ብሓፈሻ እዚ ሶሻል ኢንጂነሪንግ ይበሃል እዚ ንሄና ኣነ ሎሚ ዝዛረበሉ ጉዳይ ግን ከምኡ ኣይኮነን እዚ ሎሚ ዝዛረበሉ ወይከ ከም ኣርእስቲ ልዕልየ ዘለኹ ሶሻል ኢንጂነሪንግ ኣብ ማሕበራዊን ኣብ ፖለቲካውን ብሓፈሻ ኣብ ቁጠባን መዳያት ከመይ ገይሩ ሓደ ሕብረተሰብ ብሓድሽ ከም ድህንደስ ብሓደ ካልእ ሕብረተሰብ ኣብ ዝብል ጉዳያትና ክንርኢ እዚ ንምንታይ ኣምፅኡ እዚ ጉዳይ እዚ ንሕና ከም ንኡስ ሕብረተሰብ ንእሽተይ ሕብረተሰብ መጠን ንእሽተይ ሃገር መጠን ኣብ ከባቢና ዘለዎ ይኹን ኣብ ዓለም ደረጃ ዝግበሩ ጉዳያት መታን ኣፍልጦና ንቕሓ ጥራይ ዘይኮነስ ፍልጠት ናና ክንዕቢ መታን ካብኡ እውን ምናልባት እንታይ ይካየድ ከም ዘሎ እቲ ንክንፈለጥ እውን ፈሊጥና ነፍስና ክንከላኸል ከም ሕብረተሰብ ከም ውልቀ ሰባት ዋላ እውን ከም ሃገር ማለት እዩ ንዕኡ ኢልና ኢና ኢለ የምፅ እየ ዘለኹ ስለዚ ሰናይ ምክትታል ማለት እዩ መጀመርያ ብትርጉሙ ክንጀምር ወደ ሶሻል ኢንጂነሪንግ እንታይ ማለት ሶሻል ኢንጂነሪንግ ክንብል ከለና ሶሻል ኢንጂነሪንግ ማለት ሓደ ሕብረተሰብ ነቲ ዝነበሮ ፀኒሕ ባህሉን ክብሩን መንነቱን ብሓፈሻ ቋንቁ ማለት እዩ ንዕኡ እንተስ ከዋድቆ እንተስ ቀስ ብዘገምታ ከም ዝርስዑ ጌርካ ናብቲ ሃገራዊ ቋንቋ ዝበሃል ወይ እውን ናብቲ ሃገራዊ ባህሊ ዝበሃል ገዛኢ ባህሊ ኣብቲ ሕብረተሰብ ዘሎ ናብኡ ከም ዝርዕም ወይ ከዓ ንዑ ከም ዝቕበል ጌርካ ምውሳድ ማለት እዩ እሱ ከዓ ህንድስና ንብሎ ምክንያት እንታይ እዩ ነቲ ፀኒሕ ዝነበረ ከም ብሓድሽ ይህንደስ ስለ ዘሎ ከም ብሓድሽ ይስራሕ ስለ ዘሎ ማለት እዩ እዚ እቲ ትርጉሙ ስለዚ ሶሻል ኢንጂነሪንግ ወይ ከዓ ማሕበራዊ ምህንድስና ማለት እዚ ትርጉሙ ካልእ ንምንታይ ዕላማ እንታይ እቲ ዕላማ ንምንታይ ሶሻል ኢንጂነሪንግ ይካየድ እንተዳኢልና ዝተፈላለዩ ዕላማታት ኣለዎ ንኣብነት ሓደ ካብቲ ቀንዲ ዕላማ ወይ እውን ቀንዲ ምክንያት መበገስ ናይቲ ሶሻል ኢንጂነሪንግ ኣብ ሓደ ሕብረተሰብ ብዙሓት ብሄራት ብዙሓት ሕብረተሰባት ስለ ዘለዉ እሱ ብዙሕ ናይ ብሄራት ይኹን ብዙሕ ናይ ቋንቋታት እውን ሓደ ካብቲ ቀንዲ ዕንቅፋት ነቲ ሃገር ቅድሚት ከይትምዕብል ከም ሓደ ዓብ ዕንቅፋት ይረአ ኣሎ ማለት እዩ ከምኡ ዝብሉ ናይ ሶሻል ሳይንቲስትስ ኣለዉ ማለት እዮም ብዙሕ ግዜ ካኣቶም ከምኡ ዝኾኑ ሶሻል ሳይንቲስት ዝበሃሉ ናይቲ ገዛኢ ባህሊ ዝኽተሉ ሰባት ማለት እዮም ካልእ ሓደ ካብቲ ቀንዲ ምክንያታት ናቱ ከም ካልኣይ ደረጃ ማለት እዩ ከም ካልኣይ ምክንያት ክንሪኦ ዝግባኣና ማለት እዩ ፖለቲካዊ ዕላማ ኣለዎ ንኣብነት ነቲ ቅድም ዝነበረ ሕብረተሰብ ንዑ ኣሃንዲስካ ንዑ ኣፍሪስካ ከም ብሓድሽ ትህንድሶ ከም ብሓድሽ ሓድሽ መንነት ከም ዝለብስ ትገብሮ ማለት እዩ ብዙሕ ግዜ ኣብ ከምዚ ዘጋጥሞም ንኣብነት ኣብቲ ታሕቲ ዳ ዝርዝርካ ኣቲየ ከም ካልኣይ ዕላማ ከዓ ንኣብነት እቲ ዝውሃብ መብፃዕ ማለት እዩ እቲ ሕብረተሰብ ንኩሉ ኣቢልካ ጨፋሊቕካ ጠፍጢፍካ ጠፋጢፍካ ኣብ መወዳእታ ሓደ ሆሞጅነስ ሶሳይቲ ወይ እውን ኣህዳዊ ሕብረተሰብ ምፍጣር ማለት እዩ ንኣብነት ከም በዓል ኣብ ኣሜሪካ ወይ በዓል ኤሮጳ ዘለዎ ሃገራት ንኣብነት ከም ኣብነት ውሰዳሳተ ንኣብነት ጀርመን ኩሎም ቋንቋ ጀርመን ይዛረብቶም ሕብረተሰብ ጀርመን እዮም ኢልካ ነቲ ሕብረተሰብ ተፋጢፍካ ኣብ ሓደ ነገር ክተምፅኦን ምፍጣር ማለት እዩ ግን እዚ ብዋጋ ናይቶም ካልኦት ብሄራት ካልኦት ቋንቋታት ካልኦት ባህልታት ካልኦት ሃይማኖታት ይኸውን እዩ ማለት እዩ ኣብ ብዙሓት ሃገራት ሕጂ ከምዚ ናይ ማሕበራዊ ምህንድስና ኣብቲ መጀመርያ ዝተውዕላሉ ነን ማለት ነረን መብዛሕትኡ ግዜ ግዳያት ዝኾናሉ ብዙሓት ሃገራት ኣብቲ ታሕቲ ክንጥቅስ ኢና ማለት እዩ ወይ እውን ኣብ በዓል መን እዮን ነዚ ማሕበራዊ ዝምድና ምህንድስና ዘካይድኦ ኣብ ዝብል እውን ክንርኢና መታን ኣፍልጦና ክዓቢ ወይ ክሰፍሕ ማለት እዩ ሕጂ ካልእ ዓላማ ናቱ ከ እንታይ እዩ እዚ
ነቲ ገዛኢ ቋንቋ ክተመልኽ ዝግበር ማለት እዩ። ንኣብነት ቋንቋ እንግሊዝኛ ዝኽተሉ ዘይነበሩ ሕብረተሰብ በቲ እንግሊዝ ምስ ገዛኣቶም ኣብቲ ናብቲ ቋንቋ እንግሊዝኛ ከም ዝርዕሙ ግበር ማለት እዩ። ምክንያቱ እቲ ልዕልና ናይቲ ቋንቋ ናይቲ ልዕልና ናይቲ ባህሊ ነቲ ካልእ ሃንዲሱ ነቶም ካልኦት ደቂሱ ማለት እዩ ንሱ ፀብለል ይልወፅእ ማለት እዩ እቲ ዕላማ ማለት እዩ። ዜርካ ዜርካ ግን እቲ ናይ መንነት ናይቲ ሓደ ጥፊኻ ናትካ ከም ዝጎልሕ ንምግባር ማለት እዩ። ካልእ ዕላማታት እውን እንተዳእሪናዮ ታሪክ ምክሳብ እውን እዩ። ምክንያቱ ታሪክ ትኸስቦ ናይ ፍሉጣት ሰባት ዝነበሩ ታሪክ ነቲ መሬቶም ታሪኮም ኩሉ ትወስዶም መወዳእታ ስኻ ኬትካ ትቕይሮ ማለት እዩ። ንኣብነት ኣብ ላቲን ኣሜሪካ ኣብ ዝነበሩሉ እዋን በዓል ስፔይን ኣብ ዝኸልድሉ ኣብኡ ዝነበሩ ሕብረተሰባት እቶም ደቂ ኣባት ዝበሃሉ ዋላ ኣብ ኣሜሪካ ዝነበሩ ደቂ ኣባት ዝበሃሉ ኣብ በዓል ካናዳ ዝነበሩ ንዕኦም ኣጥፊኦሞም እዮም። ዳሕራይ ኣብ መወዳእታ ናታቶም እምነት ክርስትና ማለት እዩ ከምኡ ውን ናታቶም ቁጠባዊ ስርዓት ክተኽሉ ክኢሎም ማለት እዮም። እዚ እውን ምናልባት ነቲ ሕብረተሰብ ግን ደቂሶም ኣብ መወዳእታ ሶሻል ኢንጂነር ትገርም ማለት ብማሕበራዊ ምህንድስና ገይሮም ነቲ ሕብረተሰብ ልክዕ ከም ናብ ናይ ሎም ንሪኦ ዘለና ላቲን ኣሜሪካ መብዛሕትኦም ካቶሊክ ኮይኖም ኣብ ኣሜሪካ እውን ከምኡ እቶም ላቲን እቶም ክሳይ ዝገበሩ ነብሩ ነበሩ ናብ ኣሜሪካውነት ተቀይሮም ትመንነት ተቕቢሎም ናብ ክርስትና ኣቢሎም ኣሎ ማለት እዮም። ከምኡውን ኣብ በዓል ካናዳ ኣውስትራልያ ውን ይካየድ ነይሩ። እዚ ሕጂ ብመንፅር ግዝኣት ኢና ንብሎ ወይ ከዓ መግዛእታዊ ስምብራት ኢና ንዛረብ ዘለና ማለት እዩ። ካልእ ዓይነት ግን ኣሎ ማሕበራዊ ምህንድስና ብዙሕ ግዜ ከዓ ኣብ ምስ ኣብ ሃገራት ኣፍሪካ ኣብ ሃገራት ኤሽያ ብሓፈሻ ዘጋጥም ዝነበረ ማለት እዩ። ዋላ ብዚ ጎረቤትና ውን ሱዳን እንተርኢና እዚ ናይ ምስልምና ምምፃእ እስላማይዜሽን ኤን ኣረባይዜሽን ዝበሃል ማለት እስላም ምኳን ምስ ዓረብ ምኳን ዝብል ማለት እዩ። ሕጂ ምስልምና እምነት እንድዩ ነቲ እምነት ምቕባል ፅቡቅ ላሕን ፀግም የብሉን። እቲ ኣረባይዜሽን ዝበሃል ካ ጎኑ ጎኑ ዝኸይድካ ኣሎ። እስኻ እንታይ እዩ ነቲ ዝነበረ ፀኒሕ ናይ ኣብ ሱዳናውያን ዝነበሩ ንኣብነት ዝተፈላለየ ብሄራት ንዕኡ ገምጢሉ ንዕኡ ጥፊኡ ነቶም ባህልታት ኣጥፊኡ ኣብ መወዳእታ ናይ ምስልምና ጥራይ ዘይኮነስ ማዕረ ማዕሪኡ ካ እቲ እስላማይዜሽን ዝበሃል ባህሪ እዚ ፓኬጅ ሶሻል ኢንጂነሪንግ ካ ኮይኑ መፅኡ ማለት እዩ። እሱ ንባዕሉ ሕጂ ብዙሓት ኣብኡ ዝነበሩ ናይ ኩሽ ኪንግዶም ዝነበሩ ንግስነት ናይ ኩሽ ዝበሃሉ ዓብ ብዙሕ ስልጣኔታት ዝነበረ ንዕኡ ኣጥፊእዎ ማለት እዩ። ፀብለልኩ ኢሉ መፅኡ ማለት እዩ። ስለዚ ሱዳን ወላቲ ትርጉሙ ብዓረበኛ ናይ እንዳ ፀለምቲ መሬት ፀለምቲ እኳ እንተተባሃለ ግን ብላዕለ ዝስኢልካ ጠፋጢፍካ ናይ ዓረብ ናይ ምኳነ ትልኽብሉ ማለት እዮም። እዚ ከዓ እቲ ሶሻል ኢንጂነሪንግ ኣብኡ ንሪኦ ማለት እዩ። እቲ ማሕበራዊ ወንድስና እቶም ካብኡ ዝነበራ ብሄራት በዓል ጃዓሊንዶ ገለዶ ዝበሃላ ንኩሎም ዕጥፊኡ ኣብ መወዳእታ ናይ ዓረብ ናይ ምኳን ህንጡይነት ንርኢ ማለት እዩ። እዚ ኣብዚ ከባቢና ማለት እዩ። ኣብ ኢትዮጵያ እውን ብዙሕ ኣሎ ኹምታት ናይ ኢትዮጵያ ዳሕራይ መዓልቲ ክዛረበ የለ ኣብ ካልኣይ ክፋል ክዛረቦ እተን ቀንዲ ሃገራት በዚ ማሕበራዊ ምህንድስና ዝሳቀያ መን እየን ወይ እውን ግዳያት ዝነበራት ኣብኡ ዘለዋ ሕብረተሰብ ንኡስ ሕብረተሰብ እንተዳእሪኢና ንኣብነት ቀዳማይቲ ቻይና ክንርኢ ንኽእል። ቻይና እቲ ዝዓበየ 1.5 ቢልዮን ህዝቢ ዝኸውን ኣለዋ። ሓደ ካብ 1.5 ቢልዮን ህዝብናታ ግን እቲ 91 ሚእታዊት ልዕሊ 1 ቢልዮን ዝኸውን ግን ህዝቢ ሃን ዝበሃል ሃን ማለት እቲ ሃን እዩ ዝብል እቲ ቋንቋ ሃገራዊ ቋንቋ ንባዕሉ ካብኡ ዝመፀ ሃን እዩ ማለት ሃን እዩ ማለት ብቋንቋ ናይ ሃን ማለት እዩ። እስኻ እቲ ጅንጎረን ተባሂሉ ወይ እውን ናይ ቋንቋ ሃገራዊ ቋንቋ ተባሂሉ ዝጥቀምሉ ዘለዎ እዩ። ወላ እቲ ገዛኢ ባህሊ እውን ንሱ ማለት እዩ። ሕጂ 56 ብሄራት ኣለዋ ቻይና። 56 ብሄራት እንሃለዋን ከለዋ ግን ኣብ 1.5 ቢልዮን ህዝቢ ዝነበሮ ግን 56 ጥራይ ኣይኮነን። ኣጥፊኦሞም እዮም ዝተፈላለዩ ጥበባት እንዳተጠቀሙ ነቶም ገሊኦም ዘየደልይዎም ሕብረተሰብ ምናልባት ዓብዩ ዘይደልይዎም እንተዳ ኮይኖም ስቴራላይዝ ወይ ከዓ እንዳምከኑ ነቲ ማህፀን ናይተን ኣዴታት እንዳምከኑ ነቲ ሕብረተሰብ ከምዘይስስን ከምዘይዓቢ ገብርዎ ዝተፈላለዩ ስታራታት ዝተፈላለዩ ሜዳታት እዮም ጥቀሙ ነይሮም። ኣብ መወዳእታ ግን ኣብ 56 ብሄራት ፀርያ ማለት ቻይና። ካልኦት እውን ነቶም ዝተፈላለየ ጥበባት ጥቀሙ ምናልባት ንዓነ ብዙሕ የድልየናኒ ግን ኣፍልጦና ንክነስፍሕ ኢለ ደብሎ ዘለኹ። ስለምንታይ ቻይና ከም ትገብር ኣላ? ሓደ ባህሊ ክህልዋ ትደሊ ሓደ ሃገራዊ ቋንቋ። ምክንያቱ ምስ ብዙሒ ብሄራት ብዙሒ ቋንቋታት ከምቲ ኣንቶይ ዝበልክዎ ዕንቅፋታት ይመፅእ ምስትና ንሓንቲ ሃገር ንኸይትምዕብል ዝብል ስነመጎት ኣሎ። እዚ ስነመጎት ከዓ ብዙሓት ሶሻል ሳይንቲስትስ ወይ ከዓ ናይ ማሕበራዊ ሂወት ሊቃውንቲ ማለት ከምኡ ኢሎም እዮም ድማ ጎቱ። ሕጂ
ካል ሀገር እውን እንተዳሪና ምናልባት ኣብ ዝርዝር ክንኣተኸለና እውን ኣብ ሜክሲኮ እውን ከምቲ ዓንተ ወይ ጥቕሳ ቢለየ ነረ ኣብ ኢንካን ኤስቴክን ዝበሃሉ ከመይ ዝበለ ማሕበራዊ ስልጣነታት ዝነበሮም ሕብረተሰብ ኣብ መወዳእታ በሊዖሞም እዮም ኣጥፊዮሞም እዮም ከምኡ ገይሮም ኣጥፊዮሞም እዮም ብፍላይ ካብ ምስ ምምፃእ ናይ እስፓኛ ማለት እዩ መንነቶም ኣጥፊዮም ቶም ሰባት ሎሚ ቋንቋ እስፓኛ ዝዛረብሉ እቲ እምነቶም እውን ተቐይሩ ኣሎ ማለት እዚ ማሕበራዊ ህንድስና እንታይ መወዳእታ እንታይ ዕላሙ ነቲ ዝነበረካ ኣጥፊዩ ናብ ካሊእ ተቐይሮም ማለት እዩ ኣብ ሳልሳይ ደረጃ ንሪአን ሃገራት ከዓ እዘን ሃገራት ኣዕራብ ንብለን ከዓ ማለት እዩ እዚ ሃገራት ኣዕራብ ብዙሕ ግዜ ድሕሪ ምምፃእ ናይ ወይ ከዓ ምምስራት ናይ ምስልምና ማለት እዩ ብዙሓት ሃገራት ብዙሓት ሶሻል ኢንጂነሪንግ እየን ኣካይደን ብዙሕ ግዜ እቲ ምስልምና ወይ እምነት ወይ ከኣሚንካ ወይ ረዲኻ ኣሉ ወይ እውን ብሓይሊ ዝግበር ስለ ዝነበረ እቶም ሕብረተሰባት ብዙሓት ናታቶም መንነት ክጥፍቑ ኢሎም ማለት እዮም ንኣብነት ኣብ ሰሜን ኣፍሪካ እንተዳሪና እዚ በርበር ዝበሃል ሕብረተሰብ ኣብ ኣልጀርያ ኣብ በዓል ሞሮኮ ዝርከቡ ሕብረተሰብ ኮይኖም ኣብ መወዳእታ ግን ብዙሕ ተፅዕኖታት እንዳተገብረሎም ካልኦት ብሄራት እውን ነይሮም ምናልባት ምጥቃሱን መረዳእታ ጥራይ ኢለ ስለ ድምፆ ዘለኹ እሳቶም ሕጂ ኣብ መወዳእታ እንታይ ኮይኖም ነቲ ባህሎምን መንነቶም እዮም ኣጥፍዮም በቲ ናይ ቋንቋ ዓረብ ተገዲዶም ከምቲ ዝበልኩም ዓንተ ወይ መጀመርያ እስላማይዜሽን ኤን ኣረባይዜሽን ማዕረ ማዕረ ዝኸዳ ማለት እዩ ሕጂ እታ እስላማይዜሽን ፀገም የብላ ምክንያቱ እምነት ስለ ዝኾነ ናትካ እምነት እዩ ንክድሕኒ እውን ቋንቋ ኣይኮነን ዘድልየካ እቲ እምነት እዩ ዘድልየካ ግን እቲ ኣረባይዜሽን ነቲ ቋንቋ ነቲ ናይ በርበራውያን ነቶም ካልኦት ብሄራት ኣብኡ ዝነበሩ ነቶም ኣይሁድ ዝነበሩ ንኩሎም በሊዕዎም ይበሊዕዎም ኣብ መወዳእታ እቲ ቋንቋ ክስስን ክኢሉ ማለት እዩ ብዋጋ ናይ መንግን ብዋጋ ናይቶም ማለት እዩ እዚ እውን እቲ ዝዓበየ ሶሻል ኢንጂነሪንግ ዝግበረሉካ ኣብ ቋንቋ ዓረበኛ ማለት እዩ ግን ኣብ ገበር ናይቲ ምስልምና ዝግበር ማለት እዩ ከምቲ ናይ ሱዳን ጠቐስክልኩም ማለት እዩ ከምኡ እውን ኣብ ኢራቅ እንተዳሪእና እውን እቶም ብዙሓት ሰባት ብስውር ደጥፍዎም ዝነበሩ ንኣብነት ሶሻል ኢንጂነሪንግ ነቶም ሕብረተሰባት እንዳጋፍዕዎም ዝኸዱ ነበሩ ንኣብነት ያዚዲስ ዝበሃሉ ክርስትያን ማሕበረሰብ ክርስትያን ነይሮም እሳቶም ሕጂ እንታይ እዮም ዝገብሮም ነቶም ደቂ ኣንስትዮ ናታቶም ማለት እዮም ዳርጋ በቶም ተባዕትዮ ናይቶም ኣስላም እንዳበሉ ነቲ ሕብረተሰብ ብምግዳት እንዳበሉ ነተን ሕብረተሰብ ከምዚ ንእስ ቆፅሮም ከምዝውሕድ ወይ እውን የጋፍዕዎም ከምዝስደዱ ትገብሮም ብዙሕ ሽጣራታት እዩ ዘሎ ሕጂ ኣብ መወዳእታ እቶም ያዚዲስ ዝበሃሉ እውን ምናልባት ኣብዚ ናይ ኣይሲስ ዝነበረሉ እዋን ኣብ በዓል ኢራቅን ኣብ ሲርያን ማለት እዩ ሽዑ እንታይ ክኾኑ ክኢሎም እቲ ግፍዕናቶም እንዳተረዳኦም እቲ ዓመፅ ወፃናቶም ኣብ ዓለም እንዳመፅኡ ብፍላይ እቲ ሓንቲ ጓል ብዙሓት ኣወዳት ዝዓመፅዋ ዳርጋ 6 ወርሒ ዝኸውን ዝዓመፅዋ ኣብ ሙሉእ ዓለም ክትፍለጥ ዝኽኣለት ነቲ ጉዳይ ብዝያዳ ሽዑ ስውር ዝግበር ነበረ ብዝያዳ ወፅኡ ማለት እዩ እዚታት እውን ኣሎ ነቲ ሕብረተሰብ ሕጂ ትበልዖ ኢኻ ኣብ መወዳእቲ እቲ ውሑት ሕብረተሰብ ኣብቲ ሶሻል ኢንጂነሪንግ ፕሮሰስ ወይ እውን ኣብቲ መስርሕ እንታይ ክኸውን ተሰትዩ ወይ ተበሊዑ ይተርፍ ማለት እዩ ከይፈተወይ ክኸውን ክእል እዩ ወይ እውን ረድዩሉ ክኸውን ክእል እዩ ረድዩሉ እኳ ኣይመስልን ምክንያቱ መሲልዎ እውን ክኸውን ክእል እዩ ወይ እውን ነብሲ ምትሓት ወይ እውን ምናልባት መዋፅኦ ናይ መወዳእታ ምርጫ እውን ስኢኑሉ ኣህትዎ ማለት እዩ ትመስርሕ ብሓፈሻ ከም ኣብ ራብዓይ ጠቂሰያ ፅናሕ ኩሳያ ከም ምናልባት እውን ቱርኪ እውን ክንጠቕሳ ኣለና ምክንያቱ ኣብ ቱርኪን ብዙሕ ኣብቲ ግዜ መግዛእት ብዙሕ ከምታት እያ ገይራ ዋላ ኣብ ኤርትራ ይኹን ዋላ ኣብ ካልኦት ሃገራት ኣፍሪካ ሃገራት ኣዕራብ ዝነበሩ እውን ሰባት ብዙሓት እቲ መንነቶም ኣጥፍዮም ናብ ቱርኪ ቋንቋ እኳ ተድህበ ኣይነበረት ነቲ ምስልምና ነቲ ናይ ልዕልና ናይ ቱርካውያን ባህሊ ናይ ኦቶማን ኢምፓየር ማለት ንዑን ክተብሎ ነይራ ማለት ብዙሕ ዝዕራትሉ እያ ኣብ ውሽጢ ኣብ ዘቤታዊ ኩነታት ናይ ቱርክን ተመፂና እውን ኣብ 216 መያዝያኣዊ ኣብ ቱርክ ከደ ነይረኣነ ብስራሕ ብሓፈሻኡ ዝረእኽዎም ብዙሕ ግዜ ዝሓተሉ ነበርኩ ጉዳይ እቲ ናይ ኩርዳውያን ዝብል ጉዳይ ማለት እዩ ኩርዳውያን ካ ብኡቢሎም ዳርጋ በሊዖሞም እዮም ሕጂ ክልተ ጎነፂኦም ጥቀሙ ገሊኦም ኣብ ብሓይሊ ገሊኦም ካ ኣዳህሊሎም ከምቲ ዝበልኩኹም ነቲ ሕብረተሰብ ከምዚ ህንደስ ትገብሮ ብጀካ ሓንቲ ቱርኪ ካልእ ኩርዲስታውያን ዝኸውን ሃገር ክትህሉ ከምዘይትኽእል ብዘየገድስ እቶም ቱርካውያን ግን ኣቐዲሞም ዋላ ቅድሚ ቱርካውያን ዛዕበየ መሬትን ዝለምዐ መሬትን ዝሒዞም እኳ እንተነበሩ ግን ኣብ መወዳእታ
ዓብሊሎም ውሒጦሞም ክውሕጦም ደሊለዉ ሕጂ ክሳብ ሕጂ ከይዓለብጡ ኣለዉ ማለት እዮም ካብቲ ዓዲ ክወፁን ተኸላቢቶም ኣብ ዝተፈላለዩ ሃገራት ኤሮፓ ይነብሩ ኣለዉ ማለት እዮም። ሕጂ እዚ ማሕበራዊ ህንድስና ግን እዚ ጎነፅ ዝበዝሖ ማለት እዩ። ኣብቲ ሓምሻይ እውን ከምቲ ዓንቶ ይጠቐስኮ ናይ ኣውስትራልያ ናይ ካናዳ እውን ኣብ ግዜ መግዛእቲ ናይ እንግሊዝን ኣብነትነቶም ኣበርጂናውያን ዝበሃሉ ንዕኦም ኣጥፊዮም እዮም በሊዖሞም እዮም በሊዖም ኣብ መወዳእታ ኣውስትራልያውያን ከምስልዎም ደልኦም እዮም። እንግሊዝኛ ክትዛረብ ኣለካ እቲ ቋንቋ ክፅቡቅ ኣይኮነን ፖሎነሻውያን ዝበሃሉ እውን ነሮም ቅይሕ ዝበሉ እትዮም ፅልም ዝበሉ ከምኡ እናበሉ እናመቃቀልዎም መወዳእታ ግን ነቲ ሕብረተሰብ ኣብኡ ፀኒሖም ዝፀንሐ ክብርን ባህልታትን ዝነበሩ ንዑ በሊዖም ኣብ መወዳእታ ከም ንዕኦም ዝመስል ሓድሽ ናይ ኣውስትራልያ ናይ ቋንቋ እንግሊዝኛ ከም ናይ ንግስ ኤለሳቤት ቋንቋ ከም ዝዛረቡ ገይሮም የብልዎም ነይሮም። መጀመርያ ብስብከት ክኸውን ይኽእል እዩ ወይ መወዳእታ ግን ብሓይሊ ብጎነፅ ይካየድ ነይሩ ማለት እቲ ክሳብ ሕጂ እውን ይካየድ ኣሎ ናይ ቀደም ጥራይ ኮና ንዘረብ ዘለና እምበኣር ከስ ሶሻል ኢንጂነሪንግ ክንብል ከለና ብዙሕ መልክዕታት ዝሓዘ መስርሕ ምዃኑ ኣብ ሓፂር ግዜ ዝውዳእ ጥራይ ዘይኮነስ ኣብ ዝተናውሐ ኣብ ገለገለ እውን ዝተራቐቐ መስርሕ ምዃኑ ኢና ክንርዳእ ንኽእል። ኣብ መወዳእታ ኣብ ናይ ቅድሚ ኣውስትራልያ መካደይ እውን ኣብ ናይ ካናዳ እውን ከምኡ ኣጋጢሙ ነይሩ። እቶም ኣብኡ ዘለዉ ደቂ ኣባት ምናልባት ሎሚ ከካሓስዎም ብዙሕ ክብሉ ኣለዉ፣ ግን ብዙሕ ግዜ በደል በፂሕዎም ብፍላይ ከዓ ናብቲ ክርስትና ክቕየሩ ከም ዘለዎም ቋንቋ ፈረንሳ መጀመርያ ፈረንሳ ግዜ ኣታ ስለነበረት ንትርእኒ ካናዳ መጀመርያ ሶም የካለብቶም ነሮም ዳሕራይ እውን ኣብ 1760ታት ማለት እዩ ፈረንሳይ ምስ ብእንግሊዝ ምስ ተሰዓረት ኣብቲ ድሕሪኡን እንግሊዝ ቀፂላታ ካናዳ ትበሃል ድሕሪኡ ነቶም ሰባት ኣዝዮም ኣካላቢቶም እዮም። እዞም ናይ ክርስትና ሚሽነሪታት ወይ ምናልባት እውን ስብከት ክገብሩ ኢሎም ዝኽእሉ ዝነበረ ሰባት ኣጋጣሚ ነቶም ሰባት የጥፍዎም ነይሮም እዮም። ነቶም ደቂ ኣባት ኣብ ካናዳ ዝነበሩ ክሳብ ሕጂ ብዙሕ ግዜ ብዛዕባ መሰላቶም ይዛረቡ እዮም ማለት እዮም። ብሓፈሻ ከምዚ እዩ ዝመስለት ኣርባዕተ ሃገራት ጠቕሰ ንደልየ ዘለኹ ማለት እዮም። ኣብ ሓምሻይ እዚኣ ጎረቤትና ዘላ ኢትዮጵያ ማለት እያ እሳ እውን ናታ ዓብ ታሪክ ኣለዋ ብፍላይ ካነዓና ስለ ዝምልከት ብዙሕ ስለበለትና ምናልባት እውን ኣብቲ ውሽጢ ዓዲ ዝገበርዎ ብዙሕ ክርዮ ኢና ቅድም ዝገበርዎ ጥራይ ዘይኮነስ ወላ ሓሳብ ሕጂ ዝገብርዎ ዘለዉ ዝተፈላለየ ሽጣራታት ዝተፈላለየ ጥበብ ገይሮም ነቲ ማሕበራዊ ምህንድስና ከመይ ገይሮም ከም ዘብልዎ ቋንቋ ኣምሓርኛ ከመይ ገይሩ ከም ብማዕበለ ናይ ንኡስ ብሄር ከሎ ግን ከመይ ገይሮም ነቲ ናይ ባዶ ዝኾነ ናይ ልዕልና ናይ ኣምሓራነት ዝብል ንዕኡ ኣብ ላዕሊ ከም ድምፅዎ ፀብለል ኢሎም ከም ዝወፁ ንዚ ከዓ ንዓና ብኸመይ ፀልወና ንዝብል ኣብ ካልኣይ ክፋል ክዛረበሉ እየ። ሎሚ ግን ምልስ ኢለ ብዛዕባ ኣገባብ ክዛረብ እቲ ኣገባብ ከመይ እቲ ናይ ማሕበራዊ ምህንድስና ብኸመይ ካ እቲ ኣገባባት እንታይ ዓይነት ስልቲ እዮም ጥቀሙ? ቀዳማይ ስልቲ ማሕበራዊ ህንድስና ተኽተሎ ብሓይሊ እዩ። ብሓይሊ ማለት ብጎነፅ ማለት እዩ። እዚ እንታይ ኢና ንብሎ? እዚ ኮርሲቭ ኣፕሮች ንብሎ ማለት ሓይሊ ተጠቂምካ ማለት እዩ። ብጀካ ንሕና ካልእ የለን ኢልካ ብዙሕ ግዜ እዚ ኣብ ቅድም ዝግበር ነበር ሕጂ እውን ይግበር እዩ ድዩ ብፍላይ እቶም ሰባት ዳኣብዩካ ተኣስሮም ነቶም ፀለወቱ ዝበሃሉ ሰባት እንዳጋፋዕካ ወይ እንዳኣሰርካ ነቶም ደቂ ኣንስትዮ ናቶም ከዓ ናብ ካልእ ብሄር ከም ዝምርዓዊ እውን ከም ዝጋሰስዎን ከምዚ ናይ ኣረብዜሽን እስላማይዜሽን ዝግበር ዝነበረ ማለት እዩ። ብከምኡ ክንሪኦ ንክእል ነቲ ሕብረተሰብ ክትቅይሮ ትኽእል ነቲ ተባዕታይ ትቐትሎ ነቲ ኣነስታይ ከዓ ከም ትወርሳ ከም እናትካ ትገብራ ከም ተውልዳ ሽዑ እቲ ሕብረተሰብ ሕጂ ቀስ ብቀስ ነቲ ናቱ መንነት ይኹን ነቲ ናቱ ቋንቋ የጥፍእ ማለት እዩ። እዚ እውን ሓደ ካብቲ ኣገባብ ኣዝዩ ኣሰቃቂ ኣገባብ ማለት እዩ። ካልኣይ ብጥበራ ወይ እውን እዚ ቁጠባዊ ኢኮኖሚክ ኢንሰንቲቭ ንብሎ ብሓባሊልካ ማለት እዩ ነቲ ሕብረተሰብ ከም ሓላይ መሲልካ ነቲ ናቱ ቋንቋ ኣዳኺምካ ነቲ ባህሉ ኣዳኺምካ ኣብ መወዳእታ ናብቲ ገዛኢ ሓይሊ ናብቲ ቋንቋ ኣብነት ኣብ ናይ ኢትዮጵያ ኬዝ ናይ ቋንቋ ኣምሓርኛ ክንብል ንኽእል ኣብ ናይ ሃገራት ዓረብ ኣብ ቋንቋ ዓረብ ኣብ ናይ በዓል እንግሊዝ ናይ በዓል ኣውስትራልያ ኣብ ቋንቋ እንግሊዝ ምሽ ወይ ኣብ በዓል ካናዳ ኣብ ቋንቋ እንግሊዝ ወይ ከዓ ኣብ ቋንቋ ፈረንሳ እቲ ገዛኢ ቋንቋ ዝበሃል ኣብኡ ከም ድመፅእ ወይ ኣብ ናይ ቻይና ኣብ ናይ ቋንቋ ሃን ማለት ወይ ሃን እዩ ዝበሃል ቋንቋ ኣሎም ትቀንዲ ናብኡ ከም ዝርዕም እቲ ባህል እውን ንስ እዩ ኣብ መወዳእታ ዝገዝእ ሕጂ ንከምኡ ክትገብር እንተኾንካ ግን ቁጠባዊ ደገፋት እንዳገበርካ ነቶም ሕብረተሰባት ብፍላይካ ንደቂ ኣንስትዮ ተሓሊ መሲልካ ናይ ምቕራብ ኣሎ። ምክንያቱ ምስቲ ለውጥታት ክቕበሉ ዝኽእሉ እሳተን ብዙሕ ግዜ ስለ ዝኾና ማለት እዩ። ሳልሳይ ኣገባብ እቲ ሶሻል ኢንጂነሪንግ ብኸመይ ይካየድ ንዝብል ሕቶ ከዓ
ብሕፅበተ ኣእምሮኻ እዚ ኢንዶክትሪኔሽናል ኣፕሮች ንብሎ ወይ እውን ነቲ ሕብረተሰብ ነቲ ባህሉ ከም ዝፀልኦ ከም ሳልሳይ ዝዛረብ ዘለኹ ነቲ ባህሉ ከም ዝፀልኦ ከም ደቋናፅቦ ንኣብነት ኣባና እንታይ ንብል ቋንቋ ኣምሓርኛ ይፅብቕ ንፍቕሪ ዝገልፅ ገለ ንብል ከይተረዳእና ማለት እዩ። እዚ እውን ቋንቋ ትግርኛ ኣይገልፅ ወይ ካልኦት ቋንቋታት ኣይገልፁና ናይ ኤርትራ ማለት እዩ ዘመሰለ ሕጂ ከይተረዳእካ ግን ናብቲ ሕፅበት ኣእምሮ ተኣትለኻ ማለት እዩ። ሕጂ እዚ እንታይ እዩ እዚ ሕፅበት ኣእምሮ ብፍላይ ኢንዶክትሪኔሽናል ኣፕሮች ኣብ ቋንቋ ጥራይ ኮነ እንትኸይድ ዘሎ ዋላ ኣብ ግዜ ሶቪየት ሕብረትን ኣሜሪካን ንኣብነት ኣብ ዝሕል ኩናት ኣብ ዝነበረ እዋን ኣብ ኮሚኒዝምን ኣብ ካፒታሊዝምን ተባሂሉ ስርዓተ ቆጠባ ይወዳደሩ ነይሮም። እዙ ዝበለፀ ኢሎም ብዙሕ ሰብ ኩልና ነሮም ብከምዚ እውን ይተኣታቶ ማለት እዩ። ሓደ ካብቲ ኣገባባት እዚ ኢንዶክትሪኔሽናል ኣፕሮች ንብሎ ወይ እውን እዚ ናይ ሕፅበት ኣእምሮ ማለት እዩ ይጥቀምሉ ማለት እዮም። ካሊእ ንኣብነት ከም ካልእ ኣገባብ ከዓ እንታይ ይጥቀሙ ንሳቶም እቲ ዝበርትዐ ማለት እዩ ማሕበራዊን ሃይማኖታውን ኣገባብ ከዓ ጥቀሙ ከም ራብዓይ ስልቲ ማለት እዩ። እዚ ሕጂቲ ዝተራቐቐ ማለት እዩ። ንኣብነት ሓደ ሰብ ብዙሕ ግዜ ኣብዚ ዓለም ግዜያዊ እዩ ዘሎ ኩላና ከም ግዜያዊ ኣብዚ ዓለም ከም ዘለና ኢና ንኣምን ምሻ ኩላና ንግዜ ኢና ኣብዚ ዓለም ዘለና ኢለና ንኣምን። ሕጂቲ ዝዓበየ መረጋግኢ ናይ ኩሉ ዝኸውን ግን እቲ ሃይማኖት እዩ ማለት እዩ። ሕጂ እንታይ ማለት እዩ ኣብዚ ንሕሰብ ኣላ ሓደ ሰብ ኩሉ ከጥፍእ ይኽእል እዩ ኣብ መወዳእታ ግን ሃይማኖት ከጥፍእ ይደልን እዩ። ወቲ ዓረብ ዝነበረ ንኣብነት ታሪኩ ፅቡቅ ገይሩ ፈልጥ እዩ ፅቡቅ ገይሩ እኳ ይፈልጥ እንተኾነ ግን ናብ ካብቲ ምስልምና ተመሊሱ ናብቲ ብሄርና ትቁ ናይ ቀደም ክምለስ ኣይደልን እዩ። ስለምንታይ እቲ ሃይማኖት ኣዝያ ፀላዊት ስለ ዝኾነት ማለት እዩ። ሕጂ ከምኡ ንምንታይ እታ ዝተራቐቐት ትኸውን ዘላ ምክንያቱ እቶም ናይ ክርስትያን ክኾኑ ክእል እዮም ፓስተራት ክኾኑ ክእል እዮም መሻይክ ክኾኑ ናይ ምስልምና ክኾኑ ክእል እዮም ካልኦት እውን ናይ ዝተፈላለየ ናይ ሃይማኖታት ክኾኑ ክእሉ እዮም። ኣብ መወዳእታ ግን እንታይ ዕላሙ ምክንያቱ እዚ ማሕበራዊ ህንድስና ኣብ ሃይማኖታውን ወይ ከዓ ብኣገባብ ወይ ከዓ ብጉልባብ ሃይማኖትን ማሕበራዊ ልዕልናን ዝግበር እንተዳእሪናዮ ኣዝዩ ኣብ መወዳእታ ኣዝዩ ውፅኢታዊ እዩ። ኣብዚ ግዜ እዚ ሕጂ ብጎነፅ ዘይኮነስ ብጥበብ ብሰላሓታ ብስውር ዝግበር ማለት እዩ። ንኣብነት ኣብ ኢትዮጵያ እቲ ዝበርትዐ ሃይማኖት ቀደም ኦርቶዶክስ ሃይማኖት እዩ ነይሩ። ቀስ ብቀስ ግን ብዘገምታ ብሽም ናይ ፕሮቴስታኒዝም ገለ ተባሂሉ ብዙሓት ጴንጠኮስታል ነቲ ሕብረተሰብ ናይቲ ክቡር ባህሊ ናይ ብዙሕ ታሪክ ዘለዎ መንነት ቀስ ብቀስ እንዳሸርሸርዎ ማለት እንዳተባሕጎገ ኣብ መወዳእታ እታ ኢትዮጵያ ትመስል ትበሃል ንባዕላ ናይ ፕሮቴስታንት ሃገር ንክትከውን ዓይነት ዝኸይድ መንነት ሓድሽ መንነት ትሪእሉ ኣገባብ ኣሎ። ሕብረተሰብ ወላ ቋንቋ ክዛረብ ይኽእል ኣብ መወዳእታ ብገለ ግን ኣብ ውሽጡ ስነ ልቦናዊ ይኹን ወላ ሃይማኖታዊ ኣቃውማታቱ ክፍርስ ከሎ ኣብ መወዳእታ ግዳይ ናይቲ ማሕበራዊ ምህንድስና ኮይኑ ከም ዘሎ ኢና ንርዳእ ማለት እዩ። ስለዚ ክሳብ ኣብዚ ፅቡቅ ተራዲእና ኣለና መስለኒ እዚ ሎሚ ዝበልክዎ ኣብ ቀዳማይ ክፋል ኮይኑ ሓፈሻዊ ርድኢት ከመይ ገይሩ ከምዚ ምዕብል ብከመይ ኣገባብ ከም ዝግበር ስውር ጥራይ ዘይኮነስ ግሁድ እውን ኣሎ ሶሻል ኢንጂነሪንግ ብዙሕ ነገራት ከም ዝፀሉ እሱ ጥራይ ከዓ ዘይኮነ ብከመይ ይካየድ ኣብ ዝብል እውን ኣብ ካልኣይ ክፋል ምናልባት ከዓ ብፍላይ ኣብ ኢትዮጵያ ኣተኩረ ክዛረብ ዳሕራይ መዓልቲ ምክንያቱ ንዓና ጎረቤትና መጠን ከምቲ ናይ ሱዳን ዝብሎ ፀናሕኹ ንዓና ብዝያዳ ስለትፀልወና ማለት እዩ። ንብዙሕ ዓመታት እውን ምስ ብፍላይ ከዓ ኣብ ማሕበራዊ ምህንድስና ዘጋጥመና ዝነበረ ናቱ ሽግር እውን ኣብ ውሽጢ ኢትዮጵያ ከ እንታይ ኣጋጥሞም ኣሎ ኣብ ዝብሉ ጉዳያት ኣብ ካልኣይ ክፋል ክዛረብ ክሳብ ኣብዚ ግን ፅኒኢልኩም ስለ ዝሰማዕኹም ኣዝየ ደመስግን ክብረት ሃበለይ ሰላም ምሸት ባባይ።